በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ መጋቢት ዕለት 30 ቅዱስ ዮሐንስ መጥምቅ አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ መብርሃን አደይ ልሳን አንደበት ኩነኒ አሜን። መጋቢት 30 ድርሳነ ቅዱስ ሚካኤልን ድርሳነ ቅዱስ ገብርኤልን ዝደረሱ ዓቢ አቦ አባ ዮሐንስ አፍቅራዊ ዘአክሱም ዕረፍቶም እዩ። ናይ ራማ ልዑል ሊቀ መላእክት ቅዱስ ገብርኤል ንእመቤትና ዘበሰረሉ በዓል እዩ። ናይ እስራኤል መስፍን ሃያል ሶምሶን እውን ዕረፍቲ እዩ። ናይ ሰማዕት ቅዱስ ያዕቆብ ዘጉምድ እውን ፍልሰተ ዓጽሚ እዩ። በረከቶም ይሕደረና አሜን። ቅዱስ ገብርኤል ሊቀ መላእክት ቅዱስ ገብርኤል ኣብ ራማ ኣብ ዝነበረሉ ሊቃናት ሓደ ኣብ ልዕሊ ኣርባብ ዝተባሃሉ 10 ነገዳት ብሓለቕነት ዝተሾመ እዩ። ናይ ስሙ ትርጓሜ ትርጉም እግዚእ ወገብር ጎይታን ኣገልጋልን እዩ። ከምኡውን ኣምላኽ ወሰብእ ናይ ኣምላኽ ሰብ ምዃን ማለት እዩ። ኣብ መጀመርታ ናይ ፍጥረት መዓልቲ ን99 ነገደ መላእክቲ ዘረጋግአ ቅዱስ ገብርኤል እዩ። ንብርሃናውያን መላእክቲ ዝመርሐ ቅዱስ ገብርኤል እዩ። ኣብ ናይ ብሉይ ኮነ ኣብ ናይ ሓድስ ኪዳን መጻሕፍቲ ኣብ ሳሪነቱ ብስፍሓት ዝተነግረሉ ቅዱስ ገብርኤል እዩ። ብፍላይ ድማ ናይ ወልደ እግዚአብሔር ሰብ ናይ ምዃን ዜና ከስምዕ ክሰብኽ ዝተዓደለ ቅዱስ ገብርኤል እዩ። ይቕሬታ ካብ ጎኒ ድንግል ማርያም ብፍጹም ዘይርሕቕ ቅዱስ ገብርኤል እዩ። ብፈጣን ተራዳእነቱ ንብዙሓት ቅዱሳን ዘገልገለ ዓብይ ቀናእ ኣምላኽ ቀናእ መልአኽ እዩ። በረከቱ ይሕደረና አሜን። ከምኡውን አቡነ ዮሐንስ አፍቅራዊ ዘአክሱም አቡነ ዮሐንስ አፍቅራዊ ዘአክሱም ዝተባሃሉ ኢትዮጵያዊ ጻድቅ ናይ አክሱም ሊቀ ጳጳስ ዝነበሩ ክኾኑ ከለዉ ብድርሰቶም ዝተፈለጡ ስለ ዝኾኑ ዳግማዊ ዮሐንስ አፈወርቅ ዝብል ስያሜ ዝተዋሃቦምን ግብፃውያን ድማ ብጣዕሚ ዘኽብርዎምን ዓብይ ኣቦ እዮም። ድርሳነ ቅዱስ ሚካኤልን ድርሳነ ቅዱስ ገብርኤልን ዝደረሱ ኣቦ እዮም። ነቲ ድርሳን ክጽሕፉ ከለዉ ድማ ቅዱስ ሚካኤል ይመርሖም ነበረ። ኣብ ደብረ ዳሞ ተቐሚጦም 9 ቅዱሳን ዘምጽእዎም ንልዕሊ 300 ዝኾኑ ቅዱሳት መጻሕፍቲ ኣኪቦም እንደገና ብፍሉይ ብ5 ዓምድ ገይሮም ቀሪቦም ዘቐመጡ ዓብይ ኣቦ እዮም። ኣቦና ተደጊፎም ዝጽልዩላ ዝነበሩ ገረብ ንሶም ቅድሚ ምዕራፎም ነቶም መነኮሳት ኣቦና ሎሚ ከዓርፉ እዮም እሞ ተጠንቀቑ ኢላ ኣቐዲማ ዝተዛረበትሎም ጻድቅ ኣቦና እዮም። ገድሎም ኣብ ደብረ ዳሞ፣ ኣብ ደብረ ጽሞና፣ ኣብ ገዳመ ሞጊና፣ ኣብ ኣክሱም፣ ኣብ ጣና፣ ኣብ ደብረ በንኮል ይርከብ። በረከት ናይ ኣቡነ ዮሐንስ አፍቅራዊ ዘአክሱም ይሕደረና አሜን። ከምኡውን ቅዱስ ያዕቆብ ዘጉሙድ እዚ ስም ኣብ ቤተ ክርስቲያንና ብጣዕሚ ተፈላጢ እዩ። ቅዱስ ያዕቆብ ቁፅሩ ካብ ዓበይቲ ሰማዕታት ክኸውን ከሎ ኮኸብ ናይ ፋርስ ብምባል ድማ ይፍለጥ። ቅዱስ ያዕቆብ ዘጉሙድ ሙ ጠቢቑ ይነበብ። ተወሊዱ ዝዓበየ ኣብ 400 ክፍለ ዘመን ኣብ ውሽጢ ምድረ ፋርስ ናይ ሕጂ ኢራን እዩ። ሽዑ እዚ ሃገር ብሓደ ወገን ብርቱዓት ክርስቲያን ብኻልእ ወገን ድማ ንጣዖት ዘምልኹ ጨካናት ነገስታት ነበርዋ። ቅዱስ ያዕቆብ ዘጉሙድ ድማ ብክርስትና ትምህርቲ ዓብዩ ተመርዓወ። ምስቲ ኣብቲ ዘመን ዝነበረ ንጉስ ሰክራድ ድማ ብጣዕሚ ይፋተው ስለ ዝነበሩ ኣብ ውሽጢ እቲ ቤተ መንግስቲ ሽዩም ገይሩ ኣቐመጦ። ኣብ ውሽጢ ቤተ መንግስቲ ምቾት ዝበዝሖ ቅዱስ ያዕቆብ ናይ ጾምን ናይ ጸሎትን ህይወቱ እናዝሓለ መጸ። ብውሑድ ድማ እቲ ንጉስ ዝብሎ ኩሉ ዝፍጽም ሰብ ኮነ። ሓደ መዓልቲ ግን ሰክራድ ንቅዱስ ያዕቆብ ንእንስሳትን ፀሓይን ስገድ ንዕኦም ድማ ኣምልኮም ክብል ሓተቶ። ካብ መጀመርታ ዝተሸርሸረ ነገር ስለ ዝነበረ
እሺ ደስ ይበሎ ኢሉ ንፀሓይ ሰገደ ንዓኣ ድማ ኣምለኸ። እዛ ዜና በቶም ናይቲ ዘመን ክርስቶሳውያን ምስ ተሰምዐት ዓብዪ ሓዘን ፈጠረት። ብዓብዪ ድማ ሰበይቱን ኣዲኡን ሓፍቱን ነዚ ምስ ሰምዓ መዓንጠአን ሓረረ። በዚ ምኽንያት ድማ ሰለስቲአን ተኣኪበን ሓደ ደብዳቤ ጽሒፈን ተፈራሪመን ለኣኻሉ። ናይታ ደብዳቤ ትሕዝቶ ከምዚ ይብል: ንስኻ ንክርስትናኻ ምኽሓድካ ሰሚዕና ሓዘና። በዚ ምኽንያት ድማ ድሕሪ ሕጂ ኣብ ከባቢኻ ክንነብር ኣይንደልን። ንዝሞተልካ ክርስቶስ እንተዘ ኣሚንካ ንሕና ንዓኻ ከም ውሉድ ከም ሓውን ከም ሰብኣይን ክንኣምነካ ይኸብደና እዩ። ነዚ ደብዳቤ ልኢኸናሉ ንሳተን ካብቲ ኣከባቢ ለቐቓ። ቅዱስ ያዕቆብ ነቲ ደብዳቤ ተቐቢሉ ናብ ቤቱ ኣትዩ ምስ ኣንበቦ ሰንበደ። ኣብ ምድሪ ዘለውኦ ኣዝማድ ሰበይቱ ኣዲኡን ሓንቲ ሓፍቱን ጥራይ ስለ ዝኾና ውሽጡ ተሸበረ። ተደፊኡ ድማ ኣምሪሩ ኣልቀሰ። ምስ መሰየ ድማ ኣብ ውሽጢ ቤቱ ናብ ዝነበረ ናይ ቀደም ናይ ጸሎት ቦታ ኸይዱ ተንበርከኸ። ምስ ንጉስ ኣብ ዝነበሮ ዘይግቡእ ቅርርብ ድማ ዝፈጸሞ ስሕተት ኩሉ ቁልጭ ኢሉ ተረኣዮ። ኣብ ቅድሚ ጎይታና ቆይሙ ድማ ኦ ጎይታዬ ኣብ ምድሪ ካብ ዘለዋ ናይ ስጋ ኣዝማደይ ምፍላይ ክንደዚ ካብ ኣሸበረኒ ካብ ፍቕርኻ ምፍላይ ደኣ ክንዲ ምንታይ የጨንቐኒ ይኸውን? ኣብ ቅድሚ ሰማያዊ ዝፋንካኸ ከመይ ኢለ እየ ክቐውም ክብል ኣምሪሩ ኣልቀሰ። ሙሉእ ለይቲ ብንውዓትን ብጸሎትን ሓዲሩ ብንግሆኡ ንስሓ ኣተወ። ካብታ መዓልቲ ጀሚሩ ድማ ብፍጹም ብፍቕሪ ክርስቶስ ተጸምደ። ንጾምን ንጸሎትን ፈተውቱ ገይሩ ድማ ካብ ናይ ንጉስ ኣደባባይ ተረፈ። ነዚ ዝፈለጠ ንጉስ ሰክራድ ናብኡ ኣጸዊዑ እንታይ ኢኻ ኮንካ? ስለምንታይ ከ ብኣምልኾ ካባይ ተፈሊኻ በሎ። ቅዱስ ያዕቆብ ዘጉምድ ድማ መሊሱ ንዝፈጠረኒ ክርስቶስ ገዲፈ ንዓኻ ብባዕድ ኣምልኾ ክሕጉሰካ ዝግባእ ኣይኮነን ክብል ተዛረቦ። ንጉስ ነዚ ቅዱስ ኣቐዲሙ ከታልሎ ፈተነ። እምቢ ምስ በሎ ግን ደሙ ኣብ ልዕሊ መሬት ክሳብ ዝንጽፍጸፍ ኣግረፎ፣ ኣቐጥቀጦ። ጭንቂ መከራታት ድማ ኣረኣዮ። ቅዱስ ያዕቆብ ዘጉምድ ግን ኣብ ፍቕሪ ክርስቶስ ጸንዐ። በዚ ዝተበሳጨወ ንጉስ ክቖርጽዎ ግን ቀልጢፎም ከይቀትልዎ ኣዘዘ። ድሕሪ እታ መዓልቲ ድማ መዓልቲ እናኣተዉ ካብ ኣካሉ ክቖርጹ ጀመሩ። ካብ ኣጻብዕቱ ጀሚሮም ኣእዳዉ ክሳብ መንከቡ ብእግሩ ጀሚሮም ክሳብ ላዕሊ ቆረጹ። ማእከላይ ኣካሉ ጎኑን ርእሱን ጥራይ ተረፈ። እዚ ኩሉ ክኸውን ከሎ ንሱ ንጎይታ የመስግኖን ይጽልን ነበረ። ኦ ጉንዲ ወይኒ ንዓይ ሓደ ካብ ጨናፍር ግበረኒ ይብል ነበረ። እቲ ካብ ኣካሉ እናቆረጹ ዝደርበይዎ ምስ ተቖጽረ 42 ኮነ። መበል 43 ድማ ዝተረፈ ኣካሉ ነበረ። ኣብቲ ግዜ ክጽሊ ደልዩ ኦ ጎይታይ ኢሉ ጨደረ። ነዚ ኣበው መንፈቂ ኣካሉ ጸለየ መዊቶ መንፈቁ ኢሎም ገለጽዎ። ፍርቂ ኣካሉ መይቱ ብዝተረፈ ይጽሊ ስለ ዝነበረ ንጉስ ድማ ድሕሪ ምጭዳሩ ንኽሳዱ ብሴፍ ምስ ኣህረሞ ጎይታና ወሪዱ ሓቒፉ ናብ ሰማይ ዓረጎ። ኣዲኡ ሓፍቱ ሰበይቱ ነዚ ምስ ሰምዓ እናኣልቀሳን እናዘመራን ንኣካሉ ኣኪበን ገነዝኦ። ጨና ድማ ነጸጋሉ። ናይዚ ቅዱስ ገዳም ታቦት ኣብ ኢትዮጵያ ኣብ ውሽጢ ታሕቲ ኣርማጭሆ ዝበሃል በረኻ ይርከብ። ድንቂ ዝኾነ ናይ በረኸት ቦታ እውን እዩ። በረከት ናይዚ ቅዱስ ምስ ኩላትና ይኹን። ናይ ኩሎም ዓመታውን ወርሓውን ተኸቢሮም ዝውዕሉ በረከቶም ይሕደረና ኣሜን። መጋቢት 30 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ገብርኤል ሊቀ መላእክት ንእመቤትና ዘበሰረሉ በዓል፣ ቅዱስ ሶምሶን መስፍነ እስራኤል ዕረፍቱ፣ ቅዱስ ያዕቆብ ዘጉሙድ ፍልሰቱ፣ ቅዱስ ዮሐንስ ዘአክሱም እግዚአብሔር ንማይ ናብ 3 ተከፈሎ ጠፈር ፈጠረ። ወርሓዊ በዓላት ድማ ቅዱስ ዮሐንስ መጥምቀ መለኮት፣ ቅዱስ ማርቆስ ዘአንበሳ ሐዋርያ፣ ኣባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስቲ ሶፊያ ሰማዕት። በረከቶም ይሕደረና ኣሜን። ዝወደቀ ዝነጠበ ኩሉ ብኣፈ ቅዱሳን ትጓሃር መላእክት ተዓረመለይ ለይኩን ኣሜን
ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይሄሉ ኣሜን። ካብ ኣናብባ ካብ ዜማ ኩሉ ዘንጠብኮ ዘጉደልኩ ብኣፈ ቅዱሳን ትጓን መላእክቲ ተኣረመለይ ኣሜን ወኣሜን ወለኩሎ መላእክተ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ኦ ማርያም ተጸጋም ተወዳሴ መለሰ ኩሉ እግዚአብሔር ምስለኪ ሰአሉ ጸልይ ምህረተ እንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ክራንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።